سلام جايس كما يالكم نلو معنت دما نيفر زلس زرستا كلتشحن عسران حدن استسرحت عزيا مساتيت ناي كوريا فيلمي نحيزنا لكم متينا زلنا كم تفتو واسل زي تراتر كساب موداتا نخطر إيوان دعدمكم نابتا فيلم خحلفكم يونابي ناي سنة بعلمو يا زخون أفكاريا ناب زدالو بسنة بسرحو ناي حاول تمرغات كتكيد كلان دارانايا فيلمنا تجمر عندها تزاورت نتبوت عند رأي تخلا دما أبو زنبرت بأمن استسرحت حاولت ترقمه عب تحاولت دما ناتاسم بمتحفو كساب حج مسازز أنا حفك أريا نسرحو خبلنبر نايبا حق فتي واخم زي كونا مستردقت ولا كوات حرقت انتخونا جن نتزقات أمخونتات آمينا تقبلا نتزقبرو نجر نسا نخرد عندها تتصبيت كلا بزحزن أقاطعم جن نسو مسكال إقوال كمزولو حبريتا يبتحا نخطر رقاقت دما نابو مسكدت عبتنا يسرح بوتا مسكال إقوال إيد كفنجي مسحزتو بقو ملؤ بملؤ تسفى بمقرات زنابرو مركب دما عبزتو قارتو نرأسا نخطر رقاقين حركانا نخطر زحلن دما بينانا بحد ريستوران تخيدا انداسة يتكلا بارك جيون استباله حد ملك عنيا من إسي ودي نابا يمت أمو كلالي يجمر السادما بملكو عندها تقرمت ترقاقي عندها تلاليتون كلت يوم دما بحد انداستيو ولا قالوا ما عنتنا يمجمر يا معلتو من تخونا نزر يوم سبات قن نايبوزح عمتات محازوت كساب زمسلو بحانساب كوينوم تصبو جيزي حلفو نسو دما تنبلالي عزي سلزفوتو عب كسادو ناي تنبلالي عوقاتو خلو أبزح جيجي دما أبناتا إيد كي ترفه ناي تنبلالي عقرتي سئللا يساتيو سلز نبرو دما قرب سخيروم وولف زي بالله خلو شجارة نقدسات تخقبر كلون ناتقات أم تتكيمو دما كسع ما مسفتنا بناي قدم أفكاريا لباس تسبر يونا بيغن قديفاتونا بشغاق تخيد دحر دقايق دما بموبايل عزيو خمز نافقا مسحان تسب كزارارب كلو كابت شغاق تمليسا زمزت يونا بيت سمعمو أفكاريت كمزلاتو حسيبا كي تفانوتو كابت بوتات خيد دحر زقات آمدما سومناتي حلف السادما بزعباني قدم أفكاريا ملو بمرسع هيوتا كم بحدش كتجمرو كتفتن كتركب كلا أبزح جي جيزي دما أب سوبر ماركت أقوحت اندا قزقت كلا أب تشعو جيزي ناتي أب ريستوران تتلالياتو الزنبرت نبارك جيون أمن قد خحلف كله تري أمو نعو نخترخبو كابت سوبر ماركت توتس أمو نابت دقا وطيا دما نعو مدلايا ولاو كاتقتلت انت خوناقن كترخبوي كالت النيرة السا ولاو كاتخونت أبزح جيزي لكع كمتناي قدم أفكاريا أبناي سنت ببمويا كرت أغرز سراحات سراح جميرة ختكون كلا كساب حجي تمرتا بزي مودا مخنيات أب كوليج مسمح زوتا انداتا مهارت تركب كومو دما حجي إتات مهروم زلا بروفيسر كابوهم بقرب عامتات مس زبلتو بخالو التمهارو حاجز نخقبرو اللومن مسو من دا سروح دما نتنا يسرح كألتهم دما نخعبيو تأززهم بز مخنيات دما مستو معبايام زلو تمهارو كرخو بخلون نايلم دي تموكرو دما كرخ بخلون ري كومو دما قديما مسمحازا أو بيتينا دحر نخرخبان بحد خوينن دما درار نخبل عتقات إيران سلزنبرا مولو معلتي أبتمرتا خوينا مسحلفتو نايمشتا كوابي نام حزاءت خيد نايقات أم خوينو دما أمن قدا مسبارك جيون ترخبمو أبتشعو جيزي أبت ريستورانت تلاليم كمزنبرو زاكيرو ناب أمتيو داقي مخزارة رباي فتن شعو نشعوغن محزاء أو بيتناب وقت متسكلان نسوم دما قد محج خمزي فالوتو مسيلوم بحاد نابت ريستورانت آتيوم قزانا قوعي جمرو بتا مساسال ملكع دما لوساس توالتن بتا ممهروم بروفيسر مخنيات لو معنتي ابت كوليج مسبع اليونا بيس تلاليت تمهاريت نما حازا اسيو جوا ناي صحف ملأخت اندا سددتلان ابكال ريستورانت دما اندا تنقساقست كلا زي حسبتو مسحاد ود بمقجاوا اتي زحزتو بون اب كدانو تدفقلو اتي جيغا دما ناتا بمخانو يغري تحت حتو خلان نابشقاق كيدو دما كدانو نختصراري مسكبرت زدليو نجر انت داهاليو نخا حتى قصرو موبايل اختو بخلا نري
ዮናቢ ድማ ሙሉእ ኣድህቦኣ ናብ ፓርክ ጅዋ ኮይኑ ብኡኡ ብዝያዳ እንዳተመሰጠትን እንዳፈተወቶን ትመጽእ። እንተኾነ ግን ንሱ ነታ ናይቲ ሬስቶራንት ዌይተር ከይተረፈ ኣድህቦኣ ክወስድ ክጅምር ከሎ ትርኢ እሞ ብብዙሓት ኣዋልድ ተደላይ ስለ ዝኾነ ርእሳ ክትቋጻጸር ክትፍትን ትጅምር። ብዝሕዝን ኩነታት ግን እቲ ናይ ምሸት ኩሎም ብሓደ ሕሊፎሞ ኩሎም ነናብ ገዝኦም ድሕሪ ምኻዶም ኣብ ገዛኣ ኮፍ ኢላ ብኡ ክትሓስብ ከላን ጌና ሽዑ ተፈላለዮም እንዳናፈቐቶም ምስ መጸት እቲ ምሸት ድቃስ ዝበሃል ከይወሰዳ ብኡ ክትሓስብ ቆሊሕ ኢላ ክትሓድር ከላ ንርኢ። ናይ ኣጋጣሚ ኮይኑ ድማ ፓርክ ጂዮን ልክዕ ከምኦም ኣብ ናይ ስነ ጥበብ ቅርጻ ቅርጺ ስራሕ ዝሰርሕን ካብ በዓል ዮናቢ ድማ ብቑሩብ ዓመታት ብዝበለጸ ኣብዚ ስራሕ ድማ ዝሓሸ ልምድን ክእለትን ዘለዎ ልክዕ ከምኦም ናይ ኮሌጅ ተምሃራይ ነይሩ። ከምኡ ድማ ብዝቕጽል መዓልቲ በዓል ዮናቢ ንሓደ ፕሮጀክት ንኽሪኡ ምስ መሓዙታ ክትከይድ ከላን ነቲ ዝተሰርሐ ቅርጻ ቅርጽን ሓወልትን እንዳረኣየት ብጽባቒኡ ተገሪማ ኸይኣክል ነዚ ቅርጻ ቅርጽን ሓወልትን ዝሰርሐ ፓርክ ጂዮ ከም ዝኾነ ምስ ረኣየት ብዝበለጸ ንዕኡ ዘለዋ ረኣያ እንዳተቐየረ ይመጽእ። እንተኾነ ግን ናብኣ መጺ ኸዘራርባ ምስ ፈተነ ፈሊጣ ካብኡ እንዳረሓቐት ክትኰርዓሉ ኸላን ካልኦት ኣዋልድ ተምሃሮ ግን ምስኡ ዘለወን ቅርበት ንምውሳኽ ፈሊጠን ናብኡ መጺን ከቢበን ምስኡ ክዛረባ ኸለዋ ምስ ረኣየት ክትኰርዓሉ ዋላ እኳ ተፈተነት። እንተኾነ ግን እንዳቐነአት ትመጽእ። እቲ መዓልቲ ድማ ብሓደ ኾይኖም ኣብ ስራሕ ከሕልፍዎ ኸለውን ክልቲአን መሓዙታ ድማ ዮንስ ይወጅዋን ናይ ክልቲኦም ቅርበት ርኤን ይረዳድኡ ኸኣ ስለ ዝነበሩ ንኸይርብሽዎም ፈሊጠን ካብቲ ክፍሊ ወፄን ይኸዳ። እቲ ጊዜ ድማ ናይ ምሸት ኣከባቢ ምስ ኮነ ብሓደ ዎክ እንዳገበሩን ብዛዕባ ርእሶም ድማ እንዳዕለሉን ሙሉእ መዓልቲ ስለ ዝሰርሐት ሕቖኣ ከም ዝሓመመት ምስ ነገረቶ ብሓደ ኾይኖም ክንቀሳቐሱ ኸለውን በዚ ምኽንያት ድማ ኣብ መንጎኦም ዘሎ ቅርበት እንዳወሰኸ ምስ መጸ ኣብ ናቱ ላይተር ከይተረፈ ናይ ጽምብላሊዕ ቅርጺ ስለ ዘለዎ ክሳብ ክንደይ ጽምብላሊዕ ከም ዝፈቱ ተረዲኣ ብዛዕባኡ ተዘራርቦ እሞ እሱ ድማ ነቲ ኣጋጣሚ ተጠቂሙ ንኻልኣይ ጊዜ ክስዕማ ምስ ፈተነ ሞባይሉ ብምድዋላ ምኽንያት ክኾነሉ ይከኣልን። ኣብ ዝቕጽል መዓልቲ ድማ መሓዛኣ ኦቢትናሃ ብዛዕባ ፓርክ ጂዮን ማንነት ስለ ትፈልጥ እሱ ማለት ብናይ ኣዋልድ ስምዒት ዝጻወት ከም ዝኾነን ጽቡቕን መኣዛ ዘለዎ ፍዮሪ ኾይኑ ብዙሓት ጽምብላሊዕ ኣዋልድ ስለ ዝስሕብ ካብኡ ክትጥንቀቕ ከም ዘለዋ ትነግራ። እሳ ግን እቲ ዝተነግራ ነገር ክንድትሰምዕ ምስኡ ዘለዋ ቅርበት ከተጠንክር ከላን ብሓደ ኾይኖም ምስኡ ክትዘናጋዕ ከላ ብሕልማ ኸይተረፈ ምስኡ ከም ዘላ ክትሓስብ ከላን ናይ ሶሻል ሚድያ ኣካውንቱ ገጻት ድማ እንዳረኣየት ብዛዕባኡ ብዝበለጸ ንኽትፈልጥ ትፍትን። ብኻልእ ወገን ኦቢትና ድማ ምስ ዮሃዮን ኪዮንን ዝተባህሉ ምስ ክልተ ኣወዳት መሓዙታ ምስኦም እንዳተዘራረበት ከዮሃዮን ድማ ምስ መሓዛኣ ዮንሱ ናይ ዓይኒ ፍቕሪ ከም ዝሓዞን ክልቲኦም ንኽዕልሉ ድማ ንኸተራኽቦም ይሓታ። እሳ ድማ ብሓሳቡ ብምስምማዕ ንኽልቲኦም ንኸተቀራርቦም ኢላ ፈሊጣ ኣብ ዝቕጽል መዓልቲ ፓርክ ጂዮንን ዮናቢንን ከይተረፈ ኣብ ዝነበሩሉ ኩሎም ኣዕሩኽ ብሓደ ተኣኪቦም ኣብ ሬስቶራንት እንዳሰተዩ እንዳተዘናግዑ ኸለዉ ምስኦም ዘሎ ኪም ኢዮንሃን ስለ ዝፈተዋ ምስ ዮናቢ ክረዳዳእን ምስኣ ዘለዎ ቅርበት ድማ ንኽውስኽ ክፍትን ይጅምር። እዚ ኣጋጣሚ ድማ ንፓርክ ጂዮን ቁሩብ ዋላ እኳ ተኾነ ከም ዝሓርቕ ክገብሮ ኸሎ እሳ ዋላ እኳ ተኾነት ሙሉእ ኣድህቦኣ ኣብ ፓርክ ጂዮን ስለ ዝነበረ ንፋስ ክንወስድ ኢና ኢሎም ክልቲኦም ካብቲ ሬስቶራንት ክወፁ ኸለውን ክዘራረቡ ምስ ጀመሩ ንምንታይ ክሳብ ሕጂ ኣፍቃሪት ዘይብልካ ኢላ ምስ ሓተተቶ ቅድሚ ኣብ ፍቕሪ ምእታው ኣቐዲሙ ብዛዕባ እታ ሰብ ማንነት ከጻርን ንዓኣ ድማ ሙሉእ ብምሉእ ክፈልጣ ከም ዘለዎን ይነግራ። ካብቶም ኣብቲ ሬስቶራንት ተኣኪቦም ዝነበሩ ሰባት ድማ ገሊኦም ሰኺሮም ናብ ገዝኦም ክኸዱ ኸለውን እቶም ዝተረፉ ድማ ናብ ናይ ዮናቢ ገዛ ብሓደ ንኽኸዱ ደጊሞም እንዳሰተዩን ኣብ ማእከሎም ጥርሙዝ ገይሮም ድማ እንዳዝወሩ ጸወታ ክጻወቱ ይጅምሩ። ከምኡ ድማ እቲ ዕጫ መጀመርያ ዝበጽሖም ክልተ ፍቑራት ንኽሰዓዓሙ ክእዘዙ ኸለውን ንሶም ድማ ከምቲ ዝተኣዘዝዎ ምስ ገበሩ ኣብ ዝቕጽል ድማ እታ ጥርሙዝ ንዮናቢ ንፓርክ ጂዮንን ዋላ እኳ ተመልከተት
ንሶም ድማ ብተመሳሳሊ መልክዕ ምስ ተኣዘዙ ክልቲኦም ነቲ ዝተኣዘዝዎ ነገር ካብ ዝገብሩ መቕጻዕቲ መሪፆም ክቕጽዑ ከለዉ ንርኢ። ንደቓይቕ ዝኣክል ብኸምዚ ዓይነት መልክዕ ድሕሪ ምቕጻሉ ዮናቢ ንፋስ ንኽትወስድ ካብ ገዛኣ ናብ ደገ ምስ ወፀት ኣመለኛ ፓርክ ጂዮን ምስ ሓንቲ ጓል ክሰዓዓም ከሎ ትሪኦ። እሱ ድማ ርኢዋ ነቲ ነገር ንምምኽናይ ንኸረድኣ ናብኣ ይመጽእ እሞ ሕጅስ በቲ ዝተፈጥረ ነገር ሓሪቓ ገዲፋቱ ክትከይዳ ኢልና እንዳተጸበና ባዕላ ንዕኡ ክትስዕሞ ኸላ ንርኢ። ብኻልእ ወገን ዮንሶል ድማ ኣብዛ ፊልም መጀመርያ ኣብ ሬስቶራንት ኸላ ምስኡ ተጋጭያ ናብ ክዳኑ ቦንደ ፊኣትሉ ዝነበረትን በቲ ኣጋጣሚ ድማ ቁፅሪ ሞባይላ ሂባቱ ስለ ዝነበረት እንዳተደዋወሉ ክዕልሉ ክጅምሩ ከለውን ከምኡ ድማ ብሓደ ኮይኖም ድራር ክበልዑ ከለዉ ንርኢ። ዮናቢ ድማ ካብቲ ናይቲ ማል ዘጋጠመ ነገር ንድሓር ምስ ፓርክ ጂዮን ዘለዋ ቅርበት ክውስኽ ዋላ እኳ ተስፋ ተገበረት። በንጻሩ ግን ኣብ ዝቕጽል መዓልቲ ክድውለላ ይኹን ናይ ጽሑፍ መልእኽቲ ክሰደላ ኣይከኣለን ነይሩ። በዚ ምኽንያት ድማ ንኽትረኽቦ ናብቲ ዝሰርሓሉ ቦታ ምስ ከደት እሱ ድማ ምስታ ናይ ንግሆ ካብ ኣየርፖርት ዝተቐበላ ሲሆና ዝተባህለት ሰብ ብሓደ ከለዉ ትሪኦም። ይጻወተላ ከም ዘሎ ብምሕሳብ ቀኒኣን ሓሪቓን ናብ ገዛኣ እንዳኸደት ከላን ኣቐዲማ ድማ ናብ ሱፐርማርኬት ኣትያ ኣቑሑት እንዳገዘአት ከላ ናይ ኣጋጣሚ ነገር ኮይኑ ቅድሚ ሕጂ እቲ ምስኣ ክረዳዳእ ዝፍትን ዝነበረ ምስ ዮንሃን ትራኸብ ሰላም ድማ ተባሃሂሎም ንኻልኣይ ግዜ ንኽራኸቡ ድማ ቁፅሪ ሞባይሎም ክወሃሃቡ ከለውን ኣጋጣሚ ኮይኑ ድማ ፓርክ ጂዮን ኣብቲ ቦታ ኣብ ላዕሊ ኮይኑ እቲ ዝፍጠር ዘሎ ነገር ክርኢ ከሎን ሙሉእ ኣድህቡኡ ናብኦም ምስ ኮነ ምስኡ ዘላ ሲሆና ነታ ጓል ትፈልጣ ዲኻ ኢላ ተሓቶ ካብተን ቀደም ዝፃወተለን ዝነበራ ጽምብላሊዕ ንሳ ድማ ካብእና ሓንቲ ድያ ኢላ ምስ ሓተተቶ እሳ ማለት ተራ ጽምብላሊዕ ዘይኮነትስ ናይ መጻኢ ዕጭኡ ከም ዝኾነት ይነግራ። ኣብ ዝቕጽል መዓልታት ድማ ኣብ ዮናቢን ኣብ ተሓድሽ መሓዛኣ ዮሃንን ኣብ መንጎኦም ዘሎ ቅርበት እንዳወሰኸ ይመጽእ። እሱ ድማ ብዝተኻእሎ ዓቕሚ ምስኣ ንኽኸውን ክፍትን ከሎን ኣብ ናይ ስራሕ ቦታ ኸላ ከይተረፈ ዝብላዕ ፍረታት ሒዙላ ብምምጻእ ምስኣ ጊዜኡ ክሕልፍ ይጅምር። ብሓደ ናብ ሲኔማ ከይዶም ድማ ፊልም ንኽሪኡ ምስ ሓተታ ኣጋጣሚ ኮይኑ ፓርክ ጂዮን ናብኦም ብምምጻእ እቲ ዝዘራረቡሉ ዘለዉ ነገር ክሰምዕ ከሎን ንሳ ድማ ብኡ ሓሪቓ ስለ ዝነበረት ናብኦም ከም ዝመጸ ምስ ረኣየት ፈሊጣ ነቲ ፊልም ኣብ ሲኔማ ንርአይሉ ሓቲትዋ ዝነበረ ሕቶ ከም ትሰማማዕ ትነግሮ። ኣቐዲሙ ድማ ናብ ገዛኣ ብምኻድ መግቢ እንዳተመገቡን እንዳተዘናግዑን ድሕሪ ምጽንሖም ብመደቦም መሰረት ናብ ሲኔማ ይኸዱ። እታ ፊልም ሪኦም ወዲኦማ ድማ ናብ ገዛኣ እንዳፋነዋ ከሎን ቅድሚ ምፍልላዮም ድማ ከም ኣፍቃሪቱ ክስዕማ ምስ ፈተነ ብዘርኣዮ ደንበርበርን ሰጋእጋእን ምኽንያት ርእሳ ምቁፅጻር ኣቢዋ ክስሕቆ ኸላ ንርኢ። ናብ ገዛኣ ድሕሪ ምእታዋ ድማ ርክባ ምስ ሓድሽ መሓዛኣ ንምቕጻል ብምሕሳብ ናይ ፓርክ ጂዮን ቁፅሪ ሞባይል ካብ ሞባይላ ትድምስሶ። ብዝሕዝን ኩነታት ግን ርክቦም ብዙሕ ከይጸንሐ ኣብ ዝቕጽል መዓልቲ ንዕኡ ንኽትረክብ ናብቲ ዝተዳለወ ፌስቲቫል ትኸይድ እሞ ንሳ ምስኡ ዘለዋ ቅርበት ንኽትውስኽ ዋላ እኳ ተፈተነት። ቅድሚ ሕጂ ዘይትፈልጣ ጓል መፂኣ ኣብ ኢዱ ምስ ሓዘቶ በቲ ዝተፈጥረ ነገር ክትሓፍር ከላን እዚ ኸይኣክል ከኣ ፓርክ ጂዮን ኣብቲ ቦታ ስለ ዝነበረ ብዝገደደ ነቲ ዘጋጠመ ነገር ንሱ ስለ ዝረኣዮ ብሕፍረት ናብ ገዛኣ ትኸይድ። ርእሳ ድማ ሓሚማ ስለ ዝነበረት ኣብ ክፍላ ደቂሳ በቲ ዝተፈጥረ ነገር እንዳሓሰበት ከላ ፓርክ ጂዮን ናብ ሞባይላ ይድውለላ። እሳ ድማ ቁፅሪ ሞባይሉ ካብ ሞባይላ ደምሲሳታ ስለ ዝነበረት መን ከም ዝደወለላ ምርዳእ ኣቢዋ ተቐቢላ ከተዘራርቦ ክትፍትን ከላን ቅድሚ ድምፁ ምስማዓ ኣጋጣሚ ሞባይላ ቻርጅ ወዲያ ምስ ጠፍአት በዚ ምኽንያት ምድዋል ገዲፋቶ ናይ ሕማም ርእሲ ከኒና ንኽትገዝእ ናብ ፋርማሲ ትኸይድ። ዝተወሰነ ደቃይቕ ጸኒሓ ድማ ናብ ገዛኣ ክትምለስ ከላ ኣብ ማዕጾ ናይ ገዛኣ ናይ ፖሊስ መኪናን ኦምፕላኔስን ደው ኢለን ይጸንሓ። እንታይ ከም ዝተፈጥረ ምስ ሓተተት ፓርክ ጂዮን ሞባይል ምስ ደወለላ ሃንደበት እታ ሞባይል ብምዕጻዋን ደጋጊሙ ክድውለላ ከሎ ድማ ክሰርሓሉ ስለ ዘይከኣለ ከምኡ ድማ ናብ ገዛኣ መጺኡ ማዕጾ ዋላ እኳ ተኳሕኮሐ ክትከፍተሉ ስለ ዘይከኣለት
ዝተፈጥረ ጸገም ከም ዘሎ ሓሲቡ ፖላይስ ጸዊዑ ስለ ዝነበረ እዩ። ከምኡ ድማ ሕጂ ነቲ ዝተፈጥረ ነገር ነቶም ፖላይስ ኣረዲኦም ነቶም ፖላይስ ካብቲ ዝመፅሉ ምስ ኣፋነውዎም። ዮናቢ ግን ክሳብ ሕጂ ብኡ ስለ ዝሓረቐት ካብቲ ቦታ ንኽኸይድ ነጊራቶ ናብ ገዛኣ ተኣቱ። እሱ ግን ሓሚማ ከም ዘላ ስለ ዝፈለጠ ዝብላዕ መግቢ ገዚኡላ ተመሊሱ ክመጽእ ከሎን ናብ ገዛኣ ብምእታው ምስቲ ሓድሽ መሓዛኣ ዮሃን ምስ ረኣያ ከም ዝቐነአን ኣብቲ ሽዑ እዋን ኣብቲ ሬስቶራንት ንመጀመርያ ግዜ ምስ ተራኸቡ ካብቲ ሽዑ ግዜ ጀሚሩ ከም ዝፈተዋ ኣግሂዱ ፍቕሩ ክገልጸላ ከሎ ንርኢ። ብተመሳሳሊ ንሳ ድማ ዋላ እኳ ተሕረቓ ስለ ትፈትዎ ከም ተፍቅሮ ክትነግሮ ኸላን እቲ ምሸት ድማ ብሓደ ይሕልፍዎ። ብተመሳሳሊ መልክዕ ኦቢትና ምስ መሓዛኣ ኪዮሂን ክልቲኦም ሰትዮም ሰኺሮም ስለ ዝነበሩ ምሸት ብሓደ ሓዲሮም ንግሆ ምስ ተስኡ ኦቢትና እቲ ዝተፈጥረ ነገር ጌጋ ስለ ዝኾነ ስለዚ ወላ ሓንቲ ነገር ከም ዘይተፈጥረ ንኽሓስብ ነጊራቶ ካብቲ ክፍሊ ከም ዝወፅእ ትገብር። ዮናቢን ፓርክ ጂዮንን ግን በንጻሩ ወላ ሓደ ሰብ ንኸይፈልጥ ተዘራሪቦም ፍቕሪ ክጅምሩ ከለውን ምሸት ብሓደ ግዜ ከሕልፉ ከለዉ ንግሆ ግን ኣብ ኮሌጅ ከም መሓዙ ጥራይ ኮይኖም ይረኣዩ። እሱ ግን ሕጂ ዋላ እኳ ተኾነ ምስታ ሲሆና ዝተባህለት ጓል ምርኻቡ የቋረፀን ነይሩ። ዮናቢ ድማ ብዛዕባ እዚ ምስ ፈለጠት ናይ ቀደም ኣመሉ ከም ዘይገድፎ ክትሓስብ ክትጅምር ከላን እሱ ግን በንጻሩ ናብ ሲሆና ድሕሪ ምኻዱ እሱን ዮናቢን ፍቕሪ ከም ዝጀመሩ ምስ ነገራ ንሳ ድማ ስለ ትፈትዎ በቲ ዝሰምዐቶ ነገር ክትቀንእ ከላ ንርኢ። ምሸት ድማ ዮናቢ ብባስ እንዳተጓዕዘት ከላ ናይ ኣጋጣሚ ኮይኑ ምስ ናይ ቁልዕነት መሓዛኣን ኣብዚ ሕጂ ግዜ ድማ ናይ ሬስቶራንት ዋና ዝኾነ ምስ ያንግ ደዋይግ ኣጋጣሚ ክራኸቡ ከለዉ ንርኢ። ናይ ቁልዕነት ግዜኦም ክዕልሉ ድሕሪ ምጽንሖም ድማ ዝናብ ስለ ዝነበረ ናቱ ጽላል ሂብዋ ናብ ገዛኣ ኸፋንዋ ከሎን ንኻልኣይ ግዜ ንኽራኸቡ ድማ ቁጽሪ ሞባይል ተዋሂቦም ይፈላለዩ። ኦቢትና ምስ ኬሃይሆን ካብታ ምስኡ ዘሕለፈታ ምሸት ንድሓር ብዛዕባኡ ምሕሳባ ኣየቋረፀትን ነይራ። እሱ ግን ኩሉ ነገር ንኽርስዖን ካብ ገዛኣ ድማ ከም ዝወፅእ ስለ ዝገበረቶ በኣ ሓሪቑ ኣብዚ ሕጂ ግዜ ምስ ካልእ ጓል ንኽኸውን ክፍትን ይጅምር። ዮናቢ እውን ተኾነት በፍቃሪኣ ፓርክ ጂዮን ዋላ እኳ ተጠራጠረት ርግፀኛ ክሳብ ትኸውን ምስኡ ንኽትፈላለ ኣይወሰነትን ነይራ። ከምኡ ድማ ኣብ ዝቕፅል መዓልቲ ብዛዕባ ናይ ክልቲኦም ፍቕሪ ከም ዝጀመሩ ዝፈለጠት ሲሆና ፈሊጣ ናብቲ ዝመሃሩሉ ኮሌጅ ክትከይድ ከላን ምስ ዮናቢ ድማ ምስ ተራኸበት ኣጋጣሚ ዝተፈጥረ ነገር ከም ዝኾነ ብምምሳል ፈሊጣ ተጋጫታ ናይ ጽምብላሊዕ ቅርፂ ዘለዋ ናይ ፓርክ ጂዮን ላይተር ናብ መሬት ክድርብያ ኸላን ዮናቢ ድማ እታ ላይተር ናይ መን ከም ዝኾነት ስለ ትፈልጥ ካበይ ከም ዘምፀታ ምስ ሓተተታ ካብ ኣፍቃሪኣ ፓርክ ጂዮን ከም ዝኾነን ሕጂ ድማ ንዕኡ ክትረክብ ኢላ ናብዚ ኮሌጅ ከም ዝመፀት ትነግራ። ዮናቢ ድማ ፓርክ ጂዮንን ሲሆናን ፍቑራት ከም ዝኾኑ ምስ ሰምዐት ንኻልኣይ ግዜ ከም ዝተጠልመት ብምሕሳብ ሓሪቓ ካብቲ ኮሌጅ ክትወፅእ ከላ ንሪኣ። ካብኡ ንድሓር ድማ ህዲ ኢላ ገዛእ ርእሳ ንኸተረጋግእ ንጊዜኡ ካብ ከተማ ውፅእ ኢላ ናብ ናይ ሓትናኣ ገዛውቲ ትኸይድ። ኦቢትና ድማ ንኬሃይሆን ምስ ካልእ ኣዋልድ ክትሪኦ ኸላ ትቐንእ ስለ ዝነበረት መሓዙታ ተኣኪቦም ኣብ ዝነበሩሉ ቦታ ካብ መጠን ንላዕሊ ሰትያ ክሰክር ከላን ንዕኡ ደልዮም ከም ዘምፁላ ብምግባር በይኖም ኮይኖም ክዘራረቡ ምስ ጀመሩ ስለ ዝሰኸረት ኣግሂዳ ከም ተፍቅሮ ትነግሮ። እሱ ዋላ እኳ ተኾነ ከም ተፍቅሮ ምስ ገለጸትሉ እንተኾነ ግን ከይኮርዐላ ከም ዘፍቅራ ክነግራ ኸሎን ተሰዓዒሞም ፍቑራት ክኾኑ ከለዉ ንርኢ። እንተኾነ ግን ፍቑራት ምዃኖም ብግልፂ ንመሓዙቶም ዋላ እኳ ተዘይነገሩ ኣብ ዝቕፅል መዓልታት ምስኡ ግዜ እንዳሕለፈት ትመጽእ። ሓደ መዓልቲ ድማ ትምሸት ብሓንሳብ ሓዲሮም ንግሆ ድማ ናብ ሞባይላ ካልእ ወዲ ክድውለላ ኸሎን እቲ ዝደወለላ ወዲ ከም ዝኾነ ድሕሪ ምርኣዩ በኣኣ ክጠራጠር ይጅምር። ኦቢትና እውን ተኾነት ጌና ሕጂ ዝተጀመረ ፍቕሮም ንኸይቋረጽ እቲ ዝደወለ ብጌጋ ከም ዝኾነ ብምዝራብ ንኸይሪኦ ሞባይላ ክትሓብኣ ክትፍትን ትጅምር። ናይቲ ዝደወለ ሰብ ቁጽሪ ሞባይል ኣብ ሞባይላ ሴቭ ኮይኑ ስለ ዝነበረን ሕጂ ድማ እቲ ቁጽሪ ሞባይል ብጌጋ እዩ ተደዊሉ ብምባል ንኸተምስል ብምፍታና ጥርጣሪኡ እንዳወሰኸ ይመጽእ። ኣብ ሓድሽ ከተማ ምስ ሓትናኣ ናብራኣ ዝጀመረት ሲሆን እቲ ዝተፈጥረ ነገር ኩሉ ንኽትርስዖ ትፍትን ዋላ እኳ ተነበረት እቲ ናይ ቁልዕነት መሓዛኣ ደሃይግ
ኣብዚ ኸተማ ቀደም ይነብር ስለ ዝነበረ ናበይ ቦታ ከም ዝኸደት እንዳሓተተ ናብኣ ይመጽእ። በፍቃሪኣ እምበር ብኡ ሓሪቓ ስለ ዘይነበረት ብምምጽኡ ሕጉስቲ ክትከውን ከላን ኩሉ ነገር ድማ ንምርሳዕ ምስኡ ድማ ሕጉስቲ ንኽትከውን ናብ ገምገም ባሕሪ ብሓደ ኸይዶም ክልቲኦም በይኖም ሙሉእ መዓልቲ ጽቡቕ ጊዜ ከሕልፉ ከለዉ ንርኢ። ናይ ምሸት ኣከባቢ ድማ ድራር እንዳበልዑ ብናይ ግሊ ህይወቶም ክዘራረቡ ይጅምሩ እሞ ኣፍቃሪት ኣላትካ ዶ ኢላ ምስ ሓተተቶ ክሳብ ሕጂ ፍቃሪት ከም ዘይብሉ እንተኾነ ግን ኣብቲ ሽዑ ጊዜ ተምሃሮ ካብ ዝነበሩሉ ጊዜ ጀሚሩ ንዓኣ ይፈትዋ ከም ዝነበረን እንተኾነ ግን ንመሓዙታ ኣፍቃርለኒ ኢላ ምስ ነገረተን ካብኡ ንድሓር በኣኣ ተስፋ ከም ዝቖረጸን ካብ ንእስነቱ ጀሚሩ ዝፈትዋ ጓል ከም ዝኾነት ድማ ኣግሂዱ ይነግራ። እሳ ድማ ኣዝያ ሓፊራ ኣብቲ ሽዑ ጊዜ ኣፍቃርለኒ ኢላ ዝነገረቶም መሓዙታ በወዳት ተድላይት ኣይኮንክን ኢለን ከይላ ገጻላ ፈሪሓ ከም ዝኾነትን ፈሊጣ ከምኡ ከም ዝበለተን ትነግሮ። ብኸምዚ ዓይነት መልክዕ ድማ ንደቓይቕ ዝኣክል ድሕሪ ምዝርራቦም ኣብቲ ኾፍ ኢላትሉ ዝነበረት ድቃስ ክወስዳ ኸሎን እሱ ድማ ሓቒፉ ናብታ መኪና ምስ ተደየባ ንሳ ድማ ኣብታ መኪና ደቂሳ ከይትፈርሕ ድማ ንዓኣ እንዳሓለወ ኣብቲ ደገ ክሓድር ከሎ ንሪኦ። ብኸምዚ ዓይነት መልክዕ ኣብ ዝቕጽል መዓልታት ምስ ፓርክ ጂዮን ከይተራኸበት እተን መዓልታት ኣብቲ ዘላቶ ከተማ ትሕልፈን። ፓርክ ጂዮን ድማ ንምንታይ ገዲፋቶ ከም ዝኸደት ምርዳእ ኣብይዎ ናብ ኪያይሆን ከይዱ ከዘራርቦ ኸሎን ክልቲኦም ድማ ምስኣ ኣፍቃሪቶም ስለ ዝተፈላለዩ ክልቲኦም ዘጋጠሞም ጉዳይ እንዳተነጋገሩ ነንሕድሕዶም እንታይ ክገብሩ ከም ዘለዎም ክመኻኸሩ ከለዉ ንርኢ። ኣብ ዝቕጽል መዓልቲ ሲሆና ናብ ፓርክ ጂዮን መጽያ ኣፍቃሪቱ ገዲፋቶ ክትከይድ ዘኸኣለት በኣኣ ምኽንያት ከም ዝኾነን ኣነ ንስኻ ናይ ፍቕራዊ ርክብ ከም ዘለና ሓሲነ ጊረየ ኢላ ትነግሮ። እሱ ድማ ነዚ ምስ ሰምዐ ዋላ እኳ ተሓረቐ ነቲ ኩነታት ንኸረዳእ ንዮናቢ ምድላዩ ይቕጽል። ዮናቢ ድማ ምስ ዶሃዮግ ምስኡ ጊዜኣ ምሕላፍ ክትቅጽል ከላን ኣብ ዝቕጽል መዓልቲ ድማ እሱ ነቲ ጋጣሚ ተጠቂሙ ኣፍቃሪቱ ንኽትከውን ክሓታ እንዳተዳለወ ኸሎ ፓርክ ጂዮን በዚ መጺእ ዘይተባህለ ምስቶም ካልኦት ናይ ቤት ትምህርቲ መሓዙታ ናብቲ ቦታ ናብኣ ይመጹ። ዘላቶ ቦታ ድራሻ ድማ ብመሓዛ ኦናቢ ምኽንያት ፈሊጡ ስለ ዝነበረ እዩ። እሳ ድማ ብምምጽኡ ብዙሕ ከይተገረመት ብዝተኻእለ ዓቕሚ ካብኡ ክትርሕቕ ክትፍትን ከላን ብተመሳሳሊ መልክዕ እሱ ድማ ምስ ዶሃዩግ ትፈጥሮ ዘላ ቅርበት ምስ ረኣየ ብዝገደደ እንዳሓረቐን እንዳቐነአን ይመጽእ። እቶም ኩሎም መሓዙት ናብ መዘናግዒ ቦታ ኸይዶም ክዘናግዑ ኸለዉ ኸይተረፈ ዮናቢ ካብቶም ካልኦት መሓዙታ ተፈልያ ምስ ዶሃዩግ ጊዜኣ ትሕልፍ እያ ነይራ። በይና ክሳብ ትኸውን ተጸቢ ድማ ናብኣ ብምኻድ ሎመዓንቲ ዝተወልደሉ መዓልቲ ከም ዝኾነን ሰናይ ልደት ንኽትምነየሉ ይሓታ። እሳ ግን ክሳብ ሕጂ ብኡ ስለ ዝሓረቐት እሳ ግን ወላ ሓንቲ ኸይበለት ሱቕ ትብል። ኣብቲ ቦታ ድማ ጽቡቕ ጊዜ ድሕሪ ምሕላፎም ኩሎም ነቲ ኸተማ ሓደሽቲ ስለ ዝኾኑ ንጊዜኡ ኣብ ናይ ዶሃዩግ ገዛ ንኽጸንሑ ይውስኑ። ጓል ሓትንኡ ዝኾነ ድሆዮም ድማ ንፓርክ ጂዮን ክትሪኦ ኸላ መልክዐኛ ስለ ዝነበረ ፈትያቶ ንዮናቢ ብዛዕባ ማንነቱ ክትሓታ ትጅምር። ኬሃይሆን ድማ ክሳብ ሕጂ ብኦቢትና ሓሪቑ ስለ ዝነበረ ዋላ እኳ እሳ ክትቀርቦን ከተዘራርቦን ተፈተነት እንተኾነ ግን ንሱ ይርሕቃይ ነይሩ። በዚ ምኽንያት ድማ ካብ መጠን ንላዕሊ ሰትያ ክሰክር ከላን ኣቐዲማ ናብዚ ከተማ ቅድሚ ምምጻኣ ዮናቢን ፓርክ ጂዮንን ፍቕሪ ጀሚሮም ከም ዝነበሩ እንተኾነ ግን ከም ዝተጻልኡ ስለ ዝሰምዐት ኣብዚ ሕጂ ጊዜ ንምንታይ ከም ዝተጻልኡ ንመሓዛ ዮናቢ ተሓታ። እሳ ድማ ክሳብ ሕጂ ካልእ ኣፍቃሪት ከም ዝነበረቶን ሓቢኡ ድማ በታ ኣፍቃሪቱ ኸይነገራ ክሳብ ሕጂ ከም ዝጸንሐን ትነግራ። በዓል ዮንሶል ድማ ኣብ መንጎ ዶሃዩግን ዮናቢን ዘሎ ቅርበት ምስ ረኣዩ ኩሎም ድማ ኣብ መንጎኦም ዝተፈጥረ ሓድሽ ነገር እንተደኣ ሃልዩ ምስ ሓተትዎም ዶሃዩግ ድማ ካብቲ ኮፍ ኢሉሉ ዝነበረ ብምትሳእ ካብ ንእስነቶም ጀሚሮም ዝፋለጡ መተዓቢቲ ከም ዝኾኑን ናይ መጀመርያ ኣፍቃሪቱ ከም ዝኾነት ድማ ይዛረብ። ናብቲ ገምገም ባሕሪ ኸይዶም ድማ እንዳተዘናግዑ ኸለዉ ኦቢትና ናብ ኣፍቃሪኣ ኪሃይሆን ብምኻድ ንምንታይ ይርሕቃ ከም ዘሎ ተሓቶ። እሱ ድማ ክልቲኦም ፍቕሪ ምጅማሮም ጌጋ ከም ዝኾነን ርክቦም ድማ ኣብዚ ክቋረጽ ከም ዘለዎ ብምንጋር ኣሕሪቕዋን ገዲፍዋን ይኸይድ። እዚ ነገር እንዳተፈጥረ ኸሎ ድማ
ዮናቢ ናብ ናይ ሓትና ገዛ ኸይዳ ኸላ ፓርክ ጆን ድማ ተኸቲልዋ ናብኣ ብምምጻእ ናይ ብሓቂ ጸሊኣቶን ገዲፋቶን እንተደኣ ኸይዳ ይሓታ። እሳ ድማ ካልእ ኣፍቃሪት ከም ዘላቶ ኸተዘክሮ ምስ ፈተነት ሲሆና ኣፍቃሪቱ ከም ዘይኮነትን ንኽትኣምኖ ድማ ብምዝራብ ይስዕማ። ሽዑ ንሽዑ ግን ናብ ሞባይላ ዶሃይጉ ምስ ደወለላ ንፓርክ ጆን ኣብኡ ገዲፋቶ ናብቲ ዝጽበያ ዘሎ ዶሃይጉ ተኸይድ። እሱ ድማ ብመብራህቲ ናብ ዝተጻባበቐን ጸጥ ዝበለ ቦታን ሒዝዋ ብምኻድ ፍዮር እንዳሃባ ኣፍቃሪቱ ንኽትከውን ይሓታ። ዮናቢ ግን ክሳብ ሕጂ ፓርክ ጆን ካብ ልባ ስለ ዘይወፀን ንዕኡ ድማ ካብ መሓዛኣ ንላዕሊ ሓሲባቶ ስለ ዘይትፈልጥ እንዳነበዐት ነቲ ዘቕረበላ ሕቶ ክትቅበሎ ይከኣለትን። ዶሃይጉ ድማ ብዘረባ ኣዋላ እኳ ተሓዘነ እንተኾነ ግን ሓገዙ ብዘድለያ ጊዜ ኣብ ጎና ከም ዝኾነን ንዕኡ ከተዘራርቦ ከም ትኽእል ነጊርዋ ካብቲ ቦታ ተፋኒዋ ይኸይድ። ናብ ገዝኡ ተመሊሱ ድማ ምስ ከደ ፓርክ ጆን ኣብ ማዕጾ ናይ ገዝኡ ደው ኢሉ ክጽበዮ ይጸንሕ። ምስ ኣፍቃሪቱ ዘለዎ ቅርበት ድማ ንኽውስኽ ይፍትን ከም ዝነበረ ኣቐዲሙ ርእይዎ ስለ ዝነበረ ኣብዚ ሕጂ ጊዜ በቲ ጉዳይ ከጠንቅቖ ኸሎን ክልቲኦም ድማ ነንሕድሕዶም እንዳተዘራረቡ ከተሓራርቑ ኸለዉ ንርኢ። እቲ ምሸት ድማ ብኸምዚ ዓይነት መልክዕ ድሕሪ ምሕላፉ ኣብ ዝቕጽል መዓልቲ ኩሎም ናብቲ ናይ ቀደም ከተምኦም ጉዕዞኦም ይጅምሩ። ካብቲ ሰኺራቶ ዝነበረት ሒሽዋ ዝነቐሐት ኦቢና ዋላ እኳ ትኾነት ኣፍቃሪኣ ኬሃ ይኹን ኣብዚ ሕጂ ጊዜ ብሓንቲ ጊዜ ስለ ዝገደፋ ናይ ብሓቂ ፍቂርዋ ከም ዘይኮነ ክትሓስብ ትጅምር። ድሕሪ መዓልታት ድማ ፓርክ ጆን ዝተዋህቦ ፕሮጀክት ብግቡእ ብምውዳእ ኣብ ኣሜሪካ ካብ ዘሎ ዩኒቨርሲቲ ዝተላእኩ ተወከልቲ ናብኡ ብምምጻእ ነቲ ዝሰርሖ ፕሮጀክት ክርእይዎ ኸለውን ስሩሑ ድማ ኣዝዮም ስለ ዝፈተውዎ ናብቲ ናቶም ዩኒቨርሲቲ ብምምጻእ ናይ ትምህርቲ ዕድላት ንኽረክብን ንኽከታተልን የሳልጡሉ። በዚ ምኽንያት ድማ ናይ መወዳእታ ብናይ ዮናቢ ናይ መወዳእታ ውሳኔ ንኽውስን የቕሬታ እንተደኣ ጌራትሉ ምስ ኣብዚ ንኽጸንሕን ወይ ከዓ ንዓኣ ተፋኒዋ ናብ ኣሜሪካ ንኽኸይድ ብምውሳን ናብታ ናይ መጀመርያ ጊዜ ዝተረኸቡላ ሬስቶራንት ሒዝዋ ይኸይድ። ብዛዕባ ናይ ንእስነት መሓዛኣ ዝኾነ ዶሃይጉ ድማ ሓሓደ ሕቶታት ክሓታ ኸሎን ንዕኡ ድማ ብኸመይ ዓይነት መልክዕ ከም ትጥምቶ ምስ ሓተታ ንሳ ድማ ዶሃይጉ ማለት ሕማቕ ስምዒት ክስምዓ ኸሎ ዝመልሳን ካብ ዘላቶ ናይ ምስልቻው ስምዒት የውፅኣ ዋላ እኳ ተኾነ እንተኾነ ግን ንዕኡ ከም ኣፍቃሪኣ ክትሪኦ ከም ዘይትኽእልን እሱ ንዓኣ ድማ ብሉፅ መሓዛኣ ከም ዝኾነ ትነግሮ። እዚ ዘራርባኣ ድማ ቁሩብ ዋላ እኳ ተኾነ በኣ ዕድል ከም ዘለዎ እንዳኣመኖ ይመጽእ። በዚ ምኽንያት ድማ ብሓደ ኾይኖም ናብ ገዛኣ ኸፋንዋ ኸሎን ኣብ ገዛኣ ስለ ዘብጽሓ ናብ ገዝኡ ንኽኸይድ ዋላ እኳ ተነገረቶ ዶሃይጉ ኣብቲ ጥቓ ገዛ ኾይኑ ይሪኦም ከም ዘሎ ስለ ዘስተውዓለ ንዕኡ ንምሕራቕ ተኸቲልዋ ናብቲ ገዛኣ ክኣቱ ኸሎን ናብቲ ናይ ቀደም ፍቕሮም ክምለሱ ምስ ፈተነ እንተኾነ ግን ንሳ ቅድሚ ሕጂ ዝገበረቶ ጌጋ ሕጂ ክደግሞ ከም ዘይትደሊ ብምዝራብ ንሱ ካብቲ ገዛ ከም ዝወፅእ ትገብር። ካብኡ ንድሓር ድማ ሲሆና ደው ኢላትሉ ምስኣ ክራኸብ ከሎን ክንዲ ዝፈተወት ትፍተዎ እንተኾነ ግን ንዕኡ ኣፍቃሪኣ ክትገብሮ ስለ ዘይትኽእል ኩሉ ነገር ረሲዓ ናብቲ ዝመጸትሉ ዓዲ ተመሊሳ ከም ትኸይድ ብምዝራብ ንመወዳእታ ጊዜ ሓቒፋ ክትፋነዎ ኸላ ንርኢ። ኦቢትና ድማ ናብ ኪያይሆን ዝሰርሓሉ ናይ ኢንተርኔት ካፌ ብምእታው ደጊማ ክትረኽቦ ኸላን ስለ ትፈትዎ ንምፍልላዮም ቀንዲ ጌገኛ ንሳ ከም ዝኾነት ኣሚና የቕሬታ ክትሓቶ ኸላን ናብ ናይ ቀደም ፍቕሮም ክምለሱ ሓቲታቶ እሱ ድማ የቕረ ገይሩላ ክትዓረቑ ኸለዉ ንርኢ። ዶሃይጉ ድማ ካብቲ ምሸት ዝረኣዮ ነገር ንድሓር ካብ በኣኣ ተስፋ ዝቖርጽ ምስኣ ዘለዎ ቅርበት ንኽውስኽ ክፍትን ይጅምር። ብዛዕባ እዚ ድማ ፓርክ ጆን ክፈልጥ ከሎን ንዓኣ ንኸይስእና ብምፍራሕን በቲ ዝተፈጥረ ነገር ብምሕራቕ ካብ መጠን ንላዕሊ መስተ ሰትዩ ክሰክር ከሎን ክሳብ ትምለስ ድማ ዝናብ እንዳሃረመ ኣብ ኣፍ ደገ ማዕጾ ናይ ገዛኣ ኮፍ ኢሉ ክጽበያ ኸሎን ናብ ገዛኣ ተመሊሳ ምስ መጸት ድማ ሰኺሩ ከም ዘሎ ምስ ረኣየት ንኸተረጋግኦን ናብ ገዛኣ ንኽትእትዎን ምስ ፈተነት እሱ ግን ብሕርቃን ንዓኣ ዘሕዝና ቃላት ምስ ተዛረበ ብኡ ሓሪቓ ክሳብ ሕጂ ዘሕለፍዎ ናይ ፍቕሪ ጊዜ ከም ትጠዓሰሉ ብምዝራብ እንዳነበዐት ናብ ገዛኣ ክትኣቱ ኸላ ንርኢ። እቲ መዓልቲ ድማ ብኸምዚ ዓይነት መልክዕ ድሕሪ ምሕላፉ
ኣብ ዝቕጽል መዓልቲ ናብቲ ናይ ስራሕ ቦታ ምስ ከደት ንዝሓለፈ ዋርሕ ትሰርሖ ዝነበረት ሓወልቲ ካብ ጥቕሚ ወፃኢ ኮይኑ ተሰባቢሩ ይጸንሓ። ኣብ ውሽጢ ቁሩብ መዓልታት እቲ ኤግዚቢሽን ማለት እቲ ናይ ምርኢት መደብ ስለ ዝዳሎ እቲ ዝሰርሐቶ ናይ ሓወልቲ ስራሕ ኣብ ምርኢት ስለ ተቕርቦ ክሳብታ መዓልቲ ብኸምዚ ዓይነት ቅልጣፈ ከመይ ጌራ ሰሪሓ ከተዳልዎ ከም ዘለዋ ምርዳእ እንዳኣበያ ይመጽእ። ብዛዕባ እቲ ዝተፈጥረ ነገር ዝሰምዕ ፓርክ ጂዮን ድማ ንኽሕግዛ ናብቲ ናይ ስራሕ ቦታኣ ክመጽእ ከሎን ዋላ እኳ ብኡ እንተሓረቐት ነዚ ስራሕ ክብል ምስኣ ከም ዝኸውንን ነዚ ስራሕ ምስ ወድኡ ድማ ተፈልይዋ ከም ዝኸይድ ብምዝራብ ቃል ኣትዩላ ክእምና ከሎን ብሓደ ኮይኖም ቅርጽታት እንዳውፅኡ ነቲ ሓወልቲ ክሰርሕዎ ይጅምሩ። ንግሆን ምሸትን እንዳሰርሑ ብዘይ ዕረፍቲ ነቲ ፕሮጀክት ሰሪሖም ወዲኦም የዳልውዎ። እሱ ድማ ቃል ብዝኣተወላ መሰረት ንመሳርሕታ ኣብ ገዛኣ ንኸቐምጠላ ነጊሩ ሓንቲ መጽሓፍ ሂብዎ ንዓኣ ተፋኒዋ ካብቲ ቦታ ይኸይድ። እሳ ድማ ምሸት ስራሓ ወዲኣ ናብ ገዛኣ ምስ ከደት ነቲ ዘቐመጠላ መጽሓፍ ትረኽቦ። ነቲ መጽሓፍ ገንፂላ ምስ ረኣየቶ ድማ ክሳብ ሎመዓንቲ ኣብ ዝተፈላለየ ቦታታት ዝሰኣላ ናታ ምስሊ ዝሓዘ ስእልታት እዩ ነይሩ። እዚ ድማ ምስ ረኣየት ክሳብ ሕጂ ኸማን ዘሕርቓ ዝነበረ በኣኣ ይቐንእ ከም ዝነበረን ካብ ልባ ከም ዝፈትዋ ከም ትርዳእ ክገብር ከሎን ንኸተዘራርቦን የቕረይታ ንኽትገብረሉን ደጋጊማ ዋላ እኳ ተደወለት ሞባይሉ ግን ምስራሕ ይኣብያ። ኣብዛ ፊልም መወዳእታ ድማ ድሕሪ ቁሩብ መዓልታት ነቲ ዝሰርሐቶ ሓወልቲ ናብ ምርኢት ተቕርቦ። ድሃዩ ግን ኩሎም መሓዙታን ኣብቲ ቦታ ተረኺቦም ነቲ ናታ ስራሕ ፈትዮሞ ከድንቕዋ ከለውን ፓርክ ጂዮን ከይተረፈ ንመወዳእታ ግዜ ንኽረኽባ ናብቲ ቦታ ምስ ከደ እንተኾነ ግን ምስ ድሃዩ ክትዘራረብ ከላ ምስ ረኣያ ወላ ሓንቲ ቃል ከየውፅአ ንዓኣ እውን ከይተዛረባ ካብቲ ቦታ ወፂኡ ክኸይድ ይጅምር። እሳ ድማ ንዕኡ ምስ ረኣየት ንመወዳእታ ግዜ ንድሃዩግ በኣኣ ተስፋ ንኸይገብርን ንፓርክ ጂዮን ድማ ካብ መጠን ንላዕሊ ከም ትፈትዎን ኣብ ዝቕጽል ድማ ብሓደ ምስኡ ክትነብር ከም ትደሊ ምስ ነገረቶ ድሃዩግ ድማ በቲ ዝነገረቶ ነገር ካብ ዝሓርቕ ድሌታ ከም ዘኽብረላን ብዘሕለፍዎ ጊዜያት ድማ ሕጉስ ከም ዝነበረ ይነግራ። ኣብ መወዳእታ ድማ ዮናቢ ምስ ፓርክ ጂዮን ክትራኸብ ከላን ቅድሚ መዓልታት ብሓደ ኮይኖም ዝሰርሕዎ ሓወልቲ እንዳረኣዩ ክልቲኦም ድማ ነንሕድሕዶም ፍቕሮም ክጋላለጹ ከለዉ እንዳረኣና እዛ ፊልም ኣብዚ ትውድእ። ክቡራት ተኸታተልቲ እዛ ፊልም ከም ዝፈተኹማ ሙሉእ ተስፋ ኣለና። ነዛ ቪድዮ ላይክ ንቻነልና ድማ ሳብስክራይብ ብምግባር እዚ ዘምፀልኩም ዘለኹ ናይ ኮርያ ፊልም ድማ እንተደኣ ፈቲኹሞ ኣብ ኮመንት ጻሓፉለይ። ከምኡ ድማ ሓሳብ ርእይቶ እንተደኣ ሃሊኩም ኣብ ኮመንት ክጽበየኩም እየ። ኣብ ዝቕጽል ብኻልእ ፊልም ክሳብ ንራኸብ ሰሰናዩ።